بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ስዊድን ትሪእዎ ኣለኹም፣ ወይዘሩ ተቐይሩ፣ ፀሓይ እንዳተፀበና ክረምቲ ኮይኑ እንደገና። እስከ ረኣይዎ ከመይ ይመስል እቲ በረድ። በረድ ይወርድ ኣሎ፣ ረኣይዎ። ንፋስ ኣሎ። ማንቲላ ከዓ እንህለት ኣብቲ ትሪኢኹማ። እስኪ ናይቲ ብዝቕሪ። ከመይ ውዒልኩም? ቁሩብ ክትርእይዎ ደልየ ኣነ እዚ በረድ ከምዚ ክወርድ ከሎ። ሎም ዘበን እኳ ብዙሕ ኣይኮነን ነይሩ፣ ግን ሕጂ ሪኢኹሞ ጻዕዳ ንጻዕዳ ተሸፊኑ። ቁሪ እኳ ብዙሕ ኣይኮነን፣ ደሓን እዩ። ሙቐት ኣለዎ እዩ። ከመይ ውዒልኩም? ደሓን ዶ? መቐጸልታ ናይ ንግሆ እያ። እዛ ናይ ንግሆ ኣብ ዕረፍቲ 10 ደቂቃ እንዳ ነይራትኒ፣ ሽዑ ብድምፂ ኣትየ ነይረ። ሕጂ ክምላኣ ስለ ዝደለኹ እቲ ሓሳበይ፣ እንደገና ከዓ ተወሳኺ መልሲ ስለ ዝመፀትላ፣ ሕጂ ልኢኻትለይ ሓንቲ ሓፍተይ። ተገዲሰን ዝልእኻለይ ኣሕዋት ኣለዋኒ። ርኢኹሞ ዶ እቲ በረድ ይኣክል ዶ? ኦኬ። ሕጂ ሲ እንታይ ክብለኩም ደልየ፣ እዚኦም ኣግኣዝያን ዘዕገርግሩ እንድዮም ዘለዉ፣ ወይ ኣግኣዝያን። ጦርነት ናይ ትግራይ መቸም መቃልዒትኩም ኮይና፣ ከመይ ዓይነት ድሑር ኣተሓሳስባ ኣለዎም ኣነ ኣይርድኣንን እዩ ብጣዕሚ። ኣብዚ ክፍለ ዘመን እዚ ሲ ዓለም ሙሉእ ከመይ እንዳነበረ እንዳረኣይዎ ሲ፣ እዚ ናይ ድሑራት ናይ ቀደም፣ ናይ ቀደም፣ ናይ ቀደም፣ ናይ ቀደም፣ ናይ ቀደም ዘበን እኒ እኒ ኣተሓሳስባ ነጺሎም ሕብረተሰብ ሲ ከመይ ገይሮም እዮም ከንብርዎ ሓሲቦም ኣነ ይርድኣንን እዩ። ዓለም ምሉእ ከማን እኮ ኣይቅበለኩምን እዩ። ትርድኡ ተትኾኑ፣ እቲ ናይ ሕጊ ናይ ዓለም ከማነይ ኣጽዲቕዎ እዩ ኩሉ ነገር፣ ኩሉ ክኸብር ከም ዘለዎ። ኦኬ፣ ዓመፅ ኣሎ እንድዩ የለን ማለት ኣይኮነን፣ ግን ሕጊ በቲ ኾነ በቲ ኾነ ግን ኣኽቢርዎ እዩ። ኩሉ ሰብ ክኸብር ከም ዘለዎ ብሃይማኖቱ፣ ብቋንቁኡ፣ ብመንነቱ። ንስኻትኩም ግን ናብቲ ናይ ቀደም ደንቆሮ ኣተሓሳስባ፣ ምኽንያቱ ቅድሚ ሕጂ ሰብ እኮ ከከም ግዜኡ እዩ ዝሓስብ። ሕጂ ኣብዚ ናይዚ እዋን እዚ ሲ፣ ናይ ንቑሕ ሕብረተሰብ፣ ስማርት ዝኾነ ሕብረተሰብ እዩ ከምቲ ግቡኡ። እተን ቴሌፎናት ከማን ስማርትፎን ኢሎመን፣ እቶም ዝሰርሑ ምዃን ንስኻትኩም ኣበይ ኣለኹም ንስኻትኩም? እቶም ዝሰርሑ ዘለዉ ሓንጎሎም ዝጥቀምሉ ዘለዉ እኮ፣ ክትርእይዎም ከለኹም ናቶም ፍልጠቶምን ኣብ ምንታይ ይጥቀምሉ፣ ኣብ ምንታይ ኣርት ይገብሩ፣ ኣሰኣእላ፣ ከመይ ጌርካ ስእሊ ተውፅእ፣ ከመይ ጌርካ ቪድዮ ትሰርሕ፣ ከመይ ጌርካ ገለ፣ ከመይ ጌርካ እንታይ እሞ ዘይተራቐቑሉ፣ እንታይ እሞ ዘይተቐራቐቑሉ። ንስኻትኩም ከ ሓንጎልኩም ኣብ ምንታይ ተስርሕዎ ትውዕሉ ኣለኹም? ኣብ ክፍኣት፣ ኣብ ኽያና፣ ኣብ ምዕማፅ፣ ኣብ ሰብ ምጥፋእ፣ ኣብ ሰብ ምፅናት፣ ኣብ ንዕቐት። ኣብዚ ስራሕኩም ንስኻትኩም እዚ ክእለትኩም፣ ምሽ ካልእ ክእለት የብልኩምን። ካልእ ክእለት የብልኩምን። እዚ ተዓቕምኹም። ስለዚ ሲ፣ እዛ ትርእይዋ ዘለኹም ሃገር ሕጂ ሃገረ ትግራይ ንኽትከውን መዓት ደም ዝፈሰላ ዘሎ ንዓኻትኩም ከምዚ ከማኻትኩም ኣተሓሳስባ ዘለዎ ናይ ደናቁር ኣተሓሳስባ ኣይትኸውንን እያ። ኣለዉ መዓት ወጣታት ፈርዮም ኣለዉ። ማሻ ኣላህ ተጋሩ ብጣዕሚ ዘሕብኑኻ። ደቂ ኣንስትዮ ይኹና ዋላ ደቂ ተባዕትዮ ንፉዓት። ከመይ ገይሮም ሃገር ከም ዝሕዝዋ ንመጻኢ ይረኣየኒ ኣሎ። በቃ ይረኣየኒ። ሙሽ ከምዚ ከማኻትኩም ምትርማስ ዝፈቱ፣ ምንዓቕ ዝፈቱ በዓል ቴድሮስ፣ ቴድሮስ ዘርኡ እዚኣት እንታይ ቦታ ኣለኩም? ንስኻ ኣብዚ ኮንካ ተዕገርግር ኣብ ስዊድን፣ ኣብ ስዊድን ኮንካ ነታ ትግራወይቲ ተመርዓኻያ ከማነይ ከመይ ጌርካ ተናዒቕካ ትዛረባ ከም ዝነበርካ ከማን ሰሚዕናካ ኢና። ትግራዋይ ንቴድሮስስ እታ ትግራይስ ትቐርቦ ካብ ሱዓድ። መን ኢሉካ? መን እዩ ዓቃኒ ኮይኑ? ንስኻ ዓቃናይ ኮንካ። ብጣዕሚ ትገርሚ ኢኹም። ዝኾነ ኮይኑ ናብቲ ናተይ ሳብጀክት ክምለስ፣ እዚኣቶም ዕገርጊሮም ዘብጽሕዎ የብሎምን። ምኽንያቱ ኣግኣዝያን ትበሃል ሃገር ኣይትፍጠርን እያ ኢለኩም እየ ኣነ። ኣነ ብወገነይ ቃለሰኩም እየ። ስጋብ ዘለኒ ሓይሊ፣ ስጋብ ዘለኹ ብህይወት ኣይቅበለኩምን እየ። ኣግኣዝያን ይኹኑ ትግራይ ትግርኝ ትብሉ፣ ምስዚኦም ኤርትራውያን ብሓደ ኮንክናሲ ሃገር ጌርና ክንነብር። ንዓና እኳ ክተውፁና እንድዩ ሓሳብኩም። እንታይ እዩ? ንሕና ከም ሰብ ኣይቆጸርኩምናን ዘለኹም። ነስላም ክተጥፍኡ እዩ ሓሳብኩም። ንስኻትኩም በዓል ቴድሮስ፣ ኣስላም ኣጥፊእኩም ንስኻትኩም ክትነብሩ። እዚ ደይኸውን ነገር እንድዩ። ናይ ደናቑር ኣተሓሳስባ እዩ ዝብሎ እዚ ከማነይ። ከምዚ ዓይነት ኣተሓሳስባ ተልዩ፣ ወላ ኣብቲ እስላማይ ከምኡ እውን ኣተሓሳስባ ተልይዎ እውን ናይ ደናቑር ኣተሓሳስባ እዩ። ኩልኹም ሓደ ኢኹም ንዓይ፣ ሓደ ኢኹም ትብጽሑኒ። ነዚ ኣውሪድካዮ ዘለኻ ከኣ ኣነ ናይ ማንም ልእኽቲ ኣይኮንኩን፣ ናይ ማንም ኣጀንዳ ኣይሰርሕን። ኣነ ነጻ፣ ነጻ፣ ነጻ ከማኻትኩም በላዒት ገንዘብ ኣይኮንኩ፣ ተለኣኺት ኣይኮንኩ፣ ገለ ኣይኮንኩ። ኣነ ምስ ረቢ እዩ ስራሐይ፣ ምሳኻትኩም ኣይኮነን። ኣነ ናይ ረቢ ስራሕ እየ ዝሰርሕ። ዝጽበዮ ድማ፣ ጻማይ ካብ ረቢ እየ ዝጽበዮ፣ ካባኻትኩም ኣይኮነ፣ ወላ ካብ ማንም ህዝቢ ይኮነ፣ ወላ ገለ ይኮነ። ኣነ ግን ህዝበይ ግን ክነቅሕ ይደሊ እየ። ይኣኽሎ፣ ተወጺዑ እዩ፣ ተበዲሉ እዩ። ንስኻትኩም ከኣኒ፣ እቲ ንዕቐትኩም ከኣስ እንደገናሲ ኣግኣዝያን ኮንኩም ኤርትራውያንሲ ንትግራዋይ ክትገዝእዎ ንስኻትኩም። ንስኻትኩምሲ ክትገዝእዎ ንትግራዋይ። ኣነ ሞት ይሕሸኒ ካብ ንስኻትኩም ትገዝኡና። ሞት ይሓይሽ። ምኽንያቱ ሕጂ ኣቲኹም ዘለኹም ወሪርኩም፣ ትድውል ኣላ ጓለይ፣ ዳሕራይ ክድውለልኪ እየ። ንስኻትኩም ካብ ትገዝኡና ወራር ኣቲኹሞ ዘለኹም ስጋብ ትባረሩ ደኣ እምበር፣ ካብ ትግራይ ጽርግርግርግርግ ኢልኩም ክትወጹ ኣለኩም ብምልእኹም። ድሕሪ ሕጂ ማንም ትግራዋይ ተሓጒሱ ዝነብር ምሳኻትኩም ኣይክህሉን እዩ። ኢላ፣ ከም ዝብለኩም ዘለኹም ነብሱ ክሕስር ዝደልየ ትግራዋይ ተኾይኑ፣ ነብሱ ክሕስር ዝደልየ ከኣ ይኺድ ይሕሰር ንበይኑ። ንዓና ኣይምልከተናን እዩ። ብዙሕ ከም ዝሓስብ ከኣ እፈልጥ እየ። ብሕልፊ ኣብ ትግራይ ዘሎ ድማ ተትሰምዕዎ፣ ናይ ትግራይ ዘሎ ህዝቢ እዩ ቀንዲ። ንስኻትኩም ኣብ ዲያስፖራ ዘለዎም እንታይ ተምጽኡ ትኽእሉ? ዋላ ሓንቲ ተምጽኡን ኢኹም። ተዛሪብኩም ኢኹም ትተርፉ። እቲ ቀንዲ ዘሎ ኣብቲ ትግራይ ዘሎ እዩ። እቲ ዝቃለስ ዘሎ፣ እቲ ዝመውት ዘሎ፣ መስዋእትነት ዝኸፍል ዘሎ፣ ሕማቕ ዓይኑ ዝርኢ ዘሎ፣ ደቂ ኣንስትዮ ዝድፈራ ዘለዋ። እዚአን ደቂ ኣንስትዮ እዚአን ዝድፈራ ዘለዋሲ ብኤርትራውያንን በምሓሩን ተደፈራሲ እዚኣተን እንታይ እሳተን እየን ዝውስና እንታይ ከመይ ከም ዝኸውን። ምሽ ንስኻትኩም ኣብዚ ኮፍ ኢልኩም ንዓኻትኩም ሃምበርገር እንዳበላዕኹም ናተን ስምዒት ዘይትፈልጡ፣ እዘን ኣሕዋትና መሳሚር ኣብ ማህፀነን ዝእተውለን እዚ ታሪኽ ክጸሓፍ ዘለዎ ክርሳዕ ዘይብሉ ውሉድ ወለዶ ክሓልፍ ከም ዘለዎ እዩ እዚ። ንስኻትኩም ግን ኖ፣ ኖ፣ እሱ ስለ ዘይደለኹም ሕጂ፣ ኣይትጻረፉ እንዶ፣ እዚ ትግበሩ እንዶ፣ ፈጠረ እንዶ ትብሉ ዘለኹም። የለን፣ ከምኡ ዝበሃል ነገር የለን። እንኳን ዶ፣ ዴሞንስትሬሽን ናይ ሎማዓንቲ ርኢኹሞም ኢኹም። ወጺኦም ብሓደ ኮይኖም ህዝቢ ጨፍጨፍ ኢሎም እዮም። ኣብ ታሪኽ ኣነ ሰሚዐ ርእየ ኣይፈልጥን እየ ንምጭፍጫፍ ዝወጽእ ሰላማዊ ሰልፊ። ኣብዚ በጺሖም ሓደ ኮይኖም ምስ ኣምሓሩን ኤርትራውያንን ወጺኦም ኣብ ኣሜሪካ ኣብ ዲሲ ርኢኹሞም እንታይ ገይሮም እዮም። ኣስላሞም ክርስትያኖም ኩሎም ብሓደ ወጺኦም ተዛሪቦም እዮም። ስለዚ፣ ንሕና ኣይንተዓሸው፣ ድሕሪ ሕጂ ይኣኽለና፣ ይኣኽለና። እዚ ትሕትና ስቕ ኢልካ፣ ካብ መጠን ንላዕሊ ትሕትና ኩሉ በቦትኡ እኮ ኣለዎ። ኩሉ ረቢ ተዋድዑ ትሕትና ግበሩ እዩ ዝበል። ምስ ዝግብኦ ሰብ፣ ምስ ዘይግብኦ ሰብ ግን ኣይ ትሕትና ኣይተርእዮን ኢኻ። ናይ ምንቲ ምንታይ? ታይ ስለ ዝኾነ እየ ኣነ ትሕትና ንዕኡ ዘርእዮ? ኣ? ኣድጊ ዝገበረኒ ንዓይ ጠይቂ ዘይገብሮ። እዚ ሃይማኖት ከምኡ ስቕ ኢልካ ተተራመስ ኣይብልን እዩ ሃይማኖት። ፍጹም ዲግኒቲ ዝበሃል ነገር ኣሎ። ክብረትካ ሓሊኻ፣ ኣ? ብሓቂ ኣይትበድሎ ደኣ እምበረይ፣ ኣይትዝለሞ ኣይትበድሎ ደኣ እምበረይ፣ ኣነ ንሱ እያ ክሕጎስ እሞኒ፣ ኣነ ናይ ግድን ጫማ ናቱ ክኸውን ኣለኒ ኣይከውንን እየ፣ ኣይከውንን እየ። ኣነ ዝፈልጥ ከኣ ከምኡ እዩ ትግራዋይ። ኣነ ከምኡ ዝፈልጥ እንድዕሉ ናይዚ ሕጂ ገሊኡ ሰብ፣ ዝንብርከኽ ምስኦም ስለ ተዋለደ ምስኦም እዩ። ወላ ይዋለድ፣ ወላ ሽሕ ይዋለድ፣ ዘይተዋለደ ገዛ ምስ ኤርትራውያን ምስ ኣምሓሩ የለን። ኣብ ኩሉ ገዛ ኣለዉ፣ ኣብ ኩሉ ገዛውትና ኣለዉ፣ ንፈልጥ ኢና። ይኹን ደኣ እምበረይ ሃገር ካልእ እዩ፣ እዚ ናይ ፕራይቨት ከኣ ካልእ እዩ። ኩሉ ነናቱ እንታይ ሽሙ ኣለዎ። ስለዚ፣ ንሕና፣ ኮሪዕና ክንነብር ዳ እዩ ዝግብኣና እምበር ናይ ማንም፣ ዘሕስረና ተቐቢልና ተጎንቢሕና፣ ክንከይድ ኣይግብኣናን እዩ። ከም ተጋሩ መጠን፣ እዚ ኣብዚ ሓድሽ ትውልዲ ይኹን ወላ ኣብዚ ሕጂ ክቕየር ተደልዩ ዘይቕየር ሰብ የለን። ኣነ እውን ተቐይረ እየ እምበር ከምኡ ኣይነበርኩን። ከምኡ ኣይነበርኩን፣ ተቐይረ እየ ሕጂ። ንብዙሕ ሰብ ክቕይር እየ ከማን። ንምንታይ? ናይ ግድን ክቕየር ኣለዎ። ራእይዎ እዚኦም ክጽብቕ። እዚ እንታይ ይመስል? ጻዕዳን ጻዕዳ ኮይኑ። ክቕየር ኣለዎ። እንታይ ኣለኪ ብዚ ኣቲኺ እስኺ? ሄዶ፣ መዓ ኣልፊ ሰላማ። ስለዚ ክቕየር ኣለዎ። ንሕና ኣብ ንሳቶም ብዝበሉና ኣይኮናን ክንከይድ ዘለና። ናይ ባዕልና ሓንጎል ኣለና፣ ናይ ባዕልና ኣተሓሳስባ ኣለና፣ ናይ ባዕልና ርእይቶ ኣለና፣ ናይ ባዕልና ስምዒት ኣለና። ባዕልና ንባዕልና ተወዲኡ። ኣማ ናይ እዚኣቶም ኣብ ማእኸል ኮይኖም ከባእሱና ከጣቑሱና ሕጂ ዝፅዕሩ ዘለዉ ኣይምሰለልኩምን እዩ። ኣይከውን እዩ። ኣብ ህዝቢ ትግራይ ኣይምሰለልኩምን እዩ። ኪዱ ብካልእኹም እምበረይ ኣባና ኣይምሰለልኩምን እዩ። ኣይቀበለኩምን እዩ። ህዝቢ ብጣዕሚ ብጣዕሚ በልሕ ህዝቢ እዩ። እንታይ ዘድልዮ እንታይ ከም ዘየድልዮ ይፈልጥ ዝፈልጥ ህዝቢ እዩ። ወላቶም ጸላእቲ ኣይነብዝሕ፣ ንጠቕሚ ንፖለቲካ ነገር የለም። ከማ ንሳቶም በላሕቲ ስለ ዝኾኑ እዮም። ግን ኩሉ ሰብ ሓደ ኣይኮነን። ንሳቶም ከምኡ ይስርሑ፣ ንሕና ኸዓ ናይ ባዕልና ስራሕ ንሰርሕ። ንኩላህና ግን ንሓደ ዓላማ ኢና ንሰርሕ፣ ንሓንቲ ትግራይ፣ ንሓንቲ ንህዝቢ ትግራይ፣ ነዚ ተወፂዑ ዘሎ ህዝቢ ትግራይ፣ ነዚ ዘይጠዓሞ ህዝቢ፣ ነዚ ካልእ ከጥዕም ንባዕሉ ዘየጥዓመ፣ ነዚ ዘይተቃወመ፣ እዚ ኩሉ ዓመታት ከፊእዎ ከሎ ወላ ሓንቲ ዘይተቃወመ። ንምንታይ? በቃ ከምዚ ምእንቲ እዛ መጎጎ ትሕለፍ እዛ ኣንጭዋ እንዳበለ እንዳኸደ የለን። ድሕሪ ሕጂ ትሓልፍ ኣንጭዋ የላን። እታ መጎጎ ደኣ ስበር እምበረይ ኣይንሕልፍን ኢና ድሕሪ ሕጂ። ምእንቲ እዛ መጎጎ ትሕለፍ እዛ ኣንጭዋ፣ መጎጎ ይስበር፣ ካልእ መጎጎ ተምጽእ። ተወዲኡ። ሓንቲ ሽግር የለን። ንሰብ ክትሕጉስ ኢልካ ግን ንባዕልኻ ክትስበር፣ ንባዕልኻ ክትጉሂ፣ ንባዕልኻ ክትሓዝን፣ ንባዕልኻ ትሕትና ክተርኢ ኣይፍቀድን እዩ። ከምኡ ክበሃል፣ ከምኡ ክንገብር ኣይግባኣናን እዩ። ንሕና ማንም ሰብ ኣይንንዕቕን ኢና፣ ሕማቕ ኣይንዛረብን ኢና፣ ሕማቕ ኣይወፀናን እዩ። እዚ ዝተለመደ ስነ ልቦና ኣለና። ኣተሓሳስባና ከምኡ እዩ። ካብ ቀደምና ሓድሽ ነገር ኣይኮነን። ግን ሕጂ ንባዕልና ክንብል፣ ንህይወትና ክንብል ክንቀየር ኣለና። ምክንያቱ ንሕና ተዘይተቀይርና ዝቕየር ነገር የለን፣ ባዕሉ ዝቕየር ነገር የለን። እዚ ከዓ እሳቶም ሕጂ ኣብቲ ዝደልይዎ ሰዓት ንዓና ከምዚ ዓይነት ዘረባ ይብሉ ኣለዉ። ንምንታይ ከምዚ ትብሉ ኣለኹም? ንሕና እኮ ከምዚ ኢና፣ ምሳኹም ንሓስብ ኢና፣ ምሳኹም ንፈጥር ኢና፣ ምሳኹም ንድግፍ ኢና። ኖ፣ ኖ፣ ኣይትደግፉና፣ ኣይትሕሰቡ ምሳና፣ ኣይትቃለሱ ምሳና፣ ንከምኡ ክትብሉና ኣየድልየናን እዩ። ንሕና ንዓና እዚ እዩ ዘዋፅአና ክብለኩም ይደሊ። ስለዚ እቲ ነብስኻ ምሕሳር ኣይፅቡቕን እዩ። ነብስኹም ምሕሳር ክቕበልዎ የብልኩምን። እሳቶም ከዓ ከምኡ ስለ ዝለመዱ እዮም ዘለኣለም እቲ ትግራዋይ እንዳነዓቑ ዝኸዱ። በቃ ለሚዶሞ። ገሊኦም እንታይ ይብሉኻ መስለኩም? ከምኡ እንዲና ለሚድና። ያ ሰላም፣ ከምኡ እሞ ስለ ዝለመድካ ኣነ ክቕበሎ ኣለኒ? ኖ፣ ኣይቅበሎን እየ። ከምኡ ለሚድካ እስኻ ብዕልግና ዘረባ ለሚድካ፣ ምትሓት ለሚድካ ናትካ ጉዳይ እዩ። ኣነ ግን ኣይቅበሎን እየ። እቲ ካልእ ሰብ እውን ኣይቅበሎን እዩ። ስለዚ እዚኣ ክብለኩም ደልየ፣ እዚኣ ኣብሉለይ፣ ኣብ ጎኒ ኣለኹም። ብጣዕሚ ደስ ይብለኒ። ደቂ ዓደይ ምርካበይ ለብዘበን ብጣዕሚ ኣኹሪዕኒ ክነግረኩም ተጋሩ፣ ብጣዕሚ እየ ኮሪዐልኩም ብኩሉ ነገራትኩም፣ ብኩሉ ነገራትኩም ብጣዕሚ እየ ኮሪዐልኩም። ምክንያቱ ሰብ ናይ ባዕሉ ኩሉ ናብ ነናቱ እዩ፣ ናብ ነናቱ እዩ። ርእየ ኣነ እዚ ኩሉ ዓመታት ምስ ናተይን ምስ ዘይናተይን ከመይ ከም ምዃኑ ርእየ እየ። ክብረት ናትካ እዩ ክብረትካ። ስለዚ ንስኻትኩም መጺኹም ሕጂ ኤርትራውያን ተጋሩ ንስኻትኩም ክትኮኑ ኣነ እንታይ እዩ ዝበለ? እዚኦም ጀበርቲ ናይ ጀበርቲ ድላይኩም፣ ንሕና ጀበርቲ ይኮናን። ቀዳማይ ነገር ክትፈልጥ ዘለካ ኣንታ ጽሑፍ ኣውሪድካ ዘለኻ ኣብ ትግራይ ጀበርቲ የብልናን። ንሕና ተጋሩ እስላም ኢና። ተረዲኡካ? እስኻ ምስ ጀበርትኻ ድላይካ ተጋበር፣ ንዓና ዝምልከተና ኣይኮነን። ንሕና ጀበርቲ ይኮናን፣ ኣነ ጀበርቲ ይኮንኩን። ማንም ጀበርቲ ኣብ ትግራይ ዝበሃል ወላ እቲ ሕብረተሰብ ኣስላማይ ይኹን ክርስትያን ይኹን ይፈልጦ እዩ። ስለዚ ድሕሪ ሕጂ ንሕና ንንቃሕ እየ ክብለኩም ደልየ፣ ንንቃሕ። እዚ ከምዚ ካብ መጠን ንላዕሊ ምስ ማንም ሰብ፣ ምስ ማንም ኣይትሕስሩ ነብስኹም፣ ኣይትሕስሩ። ካብ መን ጎዲልኩም ኢኹም ንስኻትኩም ትሓስሩ? ካብ መን እዩ ካባኹም በሊጹ? እዚ ካብ መጠን ንላዕሊ፣ ቆልዓሲ፣ ቆልዓ ንሕና ክነዕብዮም ከለናሲ ክመጹ እንከለዉ፣ እቲ ተፈጥሮና ይፈላለ እንድዩ። ገሊኦም ቆልዑት ብጣዕሚ ካብ መጀመርታ ድፍረት ኣለዎም፣ ገሊኦም ከዓ ሓፋራት እዮም፣ ገሊኦም ከዓ ማእኸለኛታት እዮም፣ ገሊኦም ይዛረቡ፣ ገሊኦም ኣይዛረቡን። ነዚኦም ኩሎም ኣብ ሓደ መኣዲ ኣምፂና፣ ኣብ ሓደ ኩሎም ድምፂ ክገብሩ፣ ክዛረቡ፣ ተሰምዖም ክገልፁ፣ ሓሳቦም ክህቡ፣ ምርጫ ክህልዎም ሓደ ዓይነት ጌርና ኢና ንሪኦም። ምኽንያቱ ኩሉ ነናቱ እንታይ ሽሙ ስለ ዘለዎ፣ ሓደ ንበይኑ ፍልይ ኣቢልካ እንድሕር ኣናሺኻዮ፣ እንድሕር ኣናኢስካዮ፣ ዝዓቢ ቆልዓ ይጽላእኻ ኣወለን፣ ቆልዓ ኸኣ ኣይርስዖን እዩ ህይወቱ ሙሉእ። ናይ ብቆልዑ ይርስዖን። ብቐዳማይ ኣነ እንታይ ኢላትኒ መስለኩም ሓንቲ ሓፍትና? ኢላትኒ። ክንደይ ታሪኽ እዩ ዘሎ፣ ክንደይ ታሪኽ ግደፍዮሞ፣ ናይዚኣቶም ኣይውዳእን እዩ ኢላ። ቆልዓ ኮይነ ዘይርስዓኒ ኢላሲ ንባጽዕ ከድና ኢላ። ኣብ ባጽዕ ካብ ትግራይስ ንባጽዕ ከይዶም። ሕጂ ባጽዕ ከድና ኣብ እቶቡስ ድዩ ኣብ ባቡር እንድዒ ገለ ነገር፣ ኣልሙሂም ሓደ እዩ። እቶቡስ ድያ ወላ ባቡር ኢላትኒ ነይሩ ይመስለኒ፣ ባቡር ወላ እቶቡስ። እዚ ኮነ ኮይኑ ኮፍ ኢሉ መጺእዎ ሓደ ነቦ ኢላ፣ ኣንታ ዓጋመ ተስእ ኢልዎ፣ ካብቲ ወንበር ተስእ ኢሉ ነቦይ ዓቢ ሰብኣይ ኢላትካ ኣተሲኣቶ፣ ኣተሲእዎ። ንሱ ቦታ ናቱ ኮፍ ኢሉ፣ እቶም ኩሎም ኣብኡ ዝነበሩ ከኣኒ ካዕ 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 ኢሎም ስሒቖም ማለት እዮም። እዚኣ ጓል ክንደይ እያ ሕጂ? ጓል 50ን ገለን ዓመት እያ እዛ ሰብ እዚኣ። ኣነ ኣይርስዖን ኣብ ህይወተይ ኢላ። ምኽንያቱ ስጋብ ከምዚ ንዕቐት ምህላው፣ ሓደ ዓቢ ሰብ ኮፍ ኢሉ ትግራዋይ ስለ ዝኾነ ዓጋመ ኢሎም ተሲኦም ኣናዒቖም ከምኡ ክገብርዎ ከለዉ፣ እዚ ክንደይ ታሪኽ እዩ ዘሎ፣ ክንደይ ቅሳታት፣ ክንደይ ታሪኻት፣ ክንደይ ታሪኻት። ንሕና ከማን ስለ ዘይተጸሓፈ እዩ። ንሳቶም ግን ኣብ ድራማኦም ኣውጺኦሞ፣ ኣብ መጻሕፍቶም ጽሒፎሞ፣ ዓጋመ ትግራዋይ ከመይ ከም ምዃኑ ሲ ኣብ ናቶም ፊልሚ ከድኩም ረኣይዎ፣ ኣብ ናቶም ኢንተርቴይንመንት ዝገብሩሉ ረኣይዎ ከድኩም፣ ኣብ ኣፍላሞም ረኣይዎ። ኩሉ ካልእ ላይፍ እኮ የብሎምን ብጀካ ትግራዋይ ምንኣስ። ኣነ እኮ ከምዚ ካብ መጠን ንላዕሊ ዘካፍእ ዘለኹ እዩ ዝመስለኩም ዘሎ። ኣነ እኮ ወላ ሓንቲ ይበልኩን። ኩሉ ሰብ ወፂኡ ተትዛረብሲ እንታይ ምሰማዕኩም ነይርኩም ምስለኩም? እዚ ኩሉ ዘለኣለም ሒዝዎ ምኻዱ ግን ናይ ትግራዋይ ከማን ጌጋ ኣለዎ እዩ። ጌጋ ኣለዎ፣ ጌጋ ኣለዎ። ቀዳማይ ነገር እቶም መራሕቲ ኩሉ ግዜ ትግራዋይ ካልኣይ ዜጋ እንዳገበሩ፣ ነቲ ኤርትራዊ ቀዳማይ ዜጋ እንዳገበሩ፣ እዚኣ ድማ ስምዑኒ ኢኹም። እዚኣ ድማ ዝመጽእ መራሒ ኣብ ትግራይ ድሕሪ ሕጂ ንኤርትራዊ ወላ ነምሓራይ፣ ወላ ኣምሓራይ እኳ ገይሮም ኣይፈልጡ፣ ንኤርትራዊ ዜጋ ብቐዳምነት ገይሮም ንትግራዋይ ብካልኣይ ዝገብርዎ፣ ንሕና ጦርነት ክነልዕለሎም ኢና። ሰብ ክቃወሞም እዩ። ፍጹም ከምዚ ዓይነት ዘርእዩ እንድሕር ኮይኖም፣ ድሕሪ ጸገም እዚ ናይ ሰብ ስምዒት ዘይሕልዉ እንድሕር ኮይኖም፣ እዚ ኣይፍለጥዎ ኣብ ሕጅኡ። ጋና ከይመጹ ኣብታ ንግስነት ወላ ከይከፈሉ፣ ወላ ኣብታ እንታይ እዩ ዝበሃል ሓላፍነት ኮፍ ከይበሉ ኣይተርፎምን እዮም። ምኽንያቱ ይዕወቱ ኣለዉ፣ ጽቡቕ እዮም ዝኸዱ ዘለዉ፣ ንሕና እውን ክዕወቱ ኢና ንደሊ። ግን እዚኣ ዘረባ እዚኣ ይስምዕዋ ኣብ ሕጅኡ። መን ይኹን ናይ ኤርትራ ተውልዲ ይሃልዎም፣ ኣንስቶም ኤርትራውያን ይኹና፣ ወላ መንደፍ ይኹን ኣይግድሰናን እዩ። ትግራይን ንትግራይን ዘይሓሊ መራሒ ብሕጅኡ ብሚክሮስኮፕ ጌርና ክንሪኦ ኢና። ድሕሪ ሕጂ ኣጸቢቕና ክነስተውዕለሉ ኢና። ቃላት ዝዛረበን ቃላት ክንዕዘብ ኢና። ክንመራመረለን ኢና እተን ቃላት ዝብልወን። እንታይ ማለት እዮም? እንታይ እዮም ደልዮም? እንታይ እዮም ክበጽሑ ደልዮም? ምኽንያቱ ቅድሚ ሕጂ ኣይሰምዑን ነይሮም እዮም ተባሂሎም። ሕጂ ግን ክሰምዑ ኣለዎም። ክሰምዑ ኣለዎም። ንህዝቢ ከዳምጹ ኣለዎም። ናይ ህዝቢ ሓይሊ ድማ ቀሊል ከይመስለኩም። ህዝቢ ባዕልኻትኩም ትብሉ ኢኹም። መስመር እዩ ሓይልና፣ ህዝቢ እዩ ሓይልና ኢኹም ትብሉ። ስለዚ ኣብቲ ቃልሲ ንስኻትኩም ትፈልጥዎ። ሕጂ ኸኣ ህዝብኹም ዘግድሰኩም ተኾይኑ፣ ህዝብኹም ተበዲሉ እዩ፣ ተወፂዑ እዩ። እዚ ንኻልእ ዜጋ ኣምፂኹም ቀዳምነት ጌርኩም ንጠቕሚ ዶ፣ ንፖለቲካ ዶ፣ ንፈጠረ ዶ፣ ንፈጠረ ዶ ኣየድልየናን እዩ። ህዝቢ ክጥዕሞ ኣለዎ ንቐደም። ህዝቢ ትግራይ ክጥዕሞ ኣለዎ ንቐደም። ቅድሚያ ንዑ ክወሃብ ኣለዎ። ኩሉ ሰርቪስ ዝበሃል ንትግራዋይ እዩ ንቐደም ዝወሃብ። ስለዚ እዚ ከይተገበረ፣ እቶ ኣብኡ ዘሎ ድማ ጸርዩ ከይወፀ፣ እዚ ኩሉ ኤርትራዊ ወፂኡ ከይጸረየ፣ እዚ ኩሉ በደል ተበዲሉ፣ ድሕሪ ሕጂ ዝቕበለኩም ሰብ የለን። ብሕልፊ እዚ ሓድሽ ጀነሬሽን መንእሰይ ዝቕበለኩም የለን። እዚ ካብ ኤሮጳ፣ ካብ ኣሜሪካ ከይዱ ዝዋጋእ ዘሎ መንእሰይ ንዓዱ ኢሉ እዩ ወፂኡ ዝኸይድ ዘሎ። ክንደይ ጣዕሚ፣ ክንደይ ላይፍ ገዲፉ ዝኸይድ ዘሎ ርኢኹሞም ኢኹም፣ እቶም መናእሰይ ወሪዶም ዘለዉ። ዝገደዶም እምበኣር የለን። ንሃገሮም ኢሎም ግን ወሪዶም ኣለዉ። ጽባሕ ንግሆ እዚኦም ከምዚ ኢሎም ገዲፎም መጺኦም ግን ንኻልእ ዜጋ ቀዳምነት ትገብሩ እንድሕር ኮንኩም፣ ናይ ቅድሚ ሕጂ ዝሓለፈ ሓሊፉ እዩ፣ ተማሃሩሉ። ኣነ ብወገነይ ብብጫ ወረቐት ከማን ተዛሪበ እየ ክንደሻዕ። ብብጫ ወረቐት ክንደይ ከም ትባህደልና፣ ክንደይ ከም ተሸገርና ንዓና፣ ንዓኣቶም ሕልፊ እንዳገበርኩም ስለ ዘርኣኹሞም ነጊርናኩም ኢና። ካብ ብሕጂ ግን ቀዳማይ ኣብ ዝኾነ ዜጋ ወዲ ዓዲ ዜጋ እዚኦም ራእይዎም። እዚኦም ተዓደሉ ሕብረተሰባት ኤውሮጳ ርኢኹሞ፣ ንኹሉ ሰብ ሓደ ዜጋ ገይሮሞ። መን እዩ ግን ወዲ ዓዶም ስለ ከየጥዓሙ ይኮኑ ንኻልኦት ሰብ ኣጥዒሞምሉ። ንወዲ ዓዶም ኢሎም ዝገበርዎ ሕጊ እዩ። ስዊድን ንስዊድናውያን እያ። መጨረሻን መጀመርታን ስዊድን ንስዊድናውያን እያ። ስለ ዜጋታት፣ ስለ ዜግነት ስለ ዝሃቡና፣ ስለ ዘኽበሩና ደኣ እምበር፣ ሕማቕ ገለ ነገር ክንገብር ከለና፣ ሕጂ ዜግነት ክስሕብዎ ጀሚሮም። ስዊድን ክነግረኩም፣ ከም ስዊድን ጥዑም ኣይነበረን። ከም ስዊድናውያን ባዕላቶም መጸዊዖምሲ፣ ንዑ ሕጊ ከም ዘለኩም፣ ናይ ቆልዑኹም ሓገዝ ከምዚ ክትወስዱ ትኽእሉ ኢኹም፣ ናይ ከምዚ ሓገዝ ባዕላቶም እዮም ጸዊዖም ዝነግርዎ ነይሮም ሰብ። ሕጂ ግን ኣብ ሃገሮም መጺኡ፣ እዚ ኩሉ ወጻእተኛ ክፍኣት ናይ ሃገሩ፣ ትንኩልና ናይ ሃገሩ፣ ሓሶት ናይ ሃገሩ ሒዙ መጺኡ ኣብዚ ዓዲ እእትዩሎም ማለት እዩ። ንሳቶም ከ ከምኣ ኢሎም ዶ ይነብሩ? ኣይነብሩን እዮም። ሕጊ ይቕይሩ ኣለዉ። ኣብ ዝኾነ ዓዲ ኣብ ተሮሪስት ዝበሃል ወይ ድማ ኣብ ገለ ዝቕተለሉ ከይዱ በጺሑ ዝመጸ ዝተኸፈለ፣ ሕጂ እንድሕር ፈሊጦሞ ዜግነት ይሕድግዎ፣ ይጥርዝዎ፣ የባርርዎ ማለት እዮም። ካብዚ ይኸይድ ናብ ካልእ ዓዲ፣ ናብ ዓዱ ይሰድዎ ማለት እዮም። ሓደ ሓሶት ዝሕስዉ ድማ ኣለዉ። ሕጂ ተመርዒና ኢሎም ሓፍቶም ዘምጽኡ፣ ገለ ዘምጽኡ፣ እንታይ ዶም፣ እንታይ ዶም፣ መዓት ዝገበሩ ከምኡ ወሲዶምሎም እዮም ዜጋ ካብኣቶም። ዜግነት ኣሕዲጎሞም እዮም። ከምኣ ኢሉ ዝነብር ሕጊ የለን ክትፈልጡ። ሕጊ ወዲ ሰብ ዝገብሮ ሕጊ ይቀያየር እዩ፣ ከምቲ ኩነታት እዩ። እዚ ቁርኣን ወላ መጽሓፍ ቅዱስ ኣይኮነን ዘይቕየር ነገር። ቁርኣን ኣይቅየርን እዩ፣ ማንም ክቕይሮ ኣይኽእልን እዩ። ሕጊ ግን፣ ናይ ዓለማዊ ሕጊ ግን ብዙሕ ይቕየር እዩ። እንኳን ቁርኣን፣ እሱሲ ቁርኣን ከማነይ ምስ ኩሉ ዘማን ክኸይድ መታን ሓደሽቲ እቶም ምሁራት ናይ እስልምና ሓድሽ ሕግ፣ ምስቲ ሕጊ ዘሎ ምስ ዘመንና ዝኸይድ ሕጊ ከምጹልና ኣለዎም። ናይ 500 ዓመት ዝነበረ ሕጊ ገይሮም ሕጂ ንዓና ንሱ ተኸተሉ ኣይብሉና። ኣሎ፣ ዝቕየር ሕግታት ኣሎ፣ ዘይቕየር ሕግታት ድማ ኣሎ። ስለዚ ሕጊ እዩ ዘካይዶ ንወዲ ሰብ። እቲ ሓላል ሓራም ዝበሃል ኣባና ኣብ እስልምና ሕጊ እዩ፣ ዋላ ሓንቲ ካልእ የብሉን። ሕጊ ማለት እዩ። እዚ ይፍቀደካ፣ እዚ ይትፈቀደካን፣ ጓል ኣንስተይቲ ክትምርዓው ኣለካ፣ ዝሙት ኣይፍቀደካን እዩ፣ ቆልዓ እንተወሊድካዮ ብሽምካ ክኸውን ኣለዎ፣ ጓል ኣንስተይቲ ምስ ሰብኣያ ተተፋቲሓ 3 ወርሒ ክትጸንሕ ኣለዋ፣ ማህጸና ጽሩይ ምዃኑ፣ ናይ ካልእ ሰብ ቆልዓ ከይህልዎ፣ እዚ ሕጊ እዩ። ሕጊ፣ ተራቀቀ ሕጊ እዩ ዘሎ። ተረዲእኩምኒ? ስለዚ ኣብ ዝኾነ ሕጊ ከኣ ክቕየር ስለ ዝኽእል፣ እዚኦም ሕጂ ይቕየሩ ኣለዉ ማለት እዮም። እዚ ኩሉ ጣዕሚ ሰብ ሂቦሞ ዝነበሩ፣ እዚ ኩሉ ክፍኣት ስለ ሒዙሎም ዝመጸ። ናይ ስዊድን ናይዞም ወጻእተኛ ጸልኡ ወይ ድማ ናይ ሂትለር ዘለዎም፣ እንታይ ሽሙ ኣተሓሳስባ፣ ስቫርየስ ዲሞክራት ይበሃሉ። ናይ ስዊድን ንስዊድን ዝብሉ ማለት እዮም። ቀደም ነጊረኩም ነይረ ቅድሚ ሕጂ 2-3% እዮም ነይሮም። እዚ ኩሉ ዓመታት ኣነ 35 ዓመት ገይረ፣ ሕጂ ዘን ቀረባ 5-6 ዓመት እዮም ወሲኾም። ተን ዝዓበያ ፓርቲ፣ ካብተን ዝዓበየ ፓርቲ ኮይኖም ኣለዉ። ንመጻኢ ድሕሪ 10 ዓመት፣ 20 ዓመት ምናልባት ንሶም እቶም ቀዳማይ ፓርቲ ክኾኑ ይኽእሉ እዮም። እሶም ከኣ ብምሉእ ወጻእተኛ ሰጒጎም ከውጽእዎ እዮም ሓሳቦም ተኾይኑሎም ማለት እዩ። ስለዚ ዝኸውን ነገር ዘይኸውን ነገር ኣሎ እንድዩ። እቲ ሕብረተሰብ እውን ብጣዕሚ ምሁር ሕብረተሰብ ስለ ዝኾነ ማዕረ ከምኡ እቲ ህዝቢ እውን ኣይፈቅድን እንድዩ። ግን እንታይ ይመጽእ ኣይንፈልጥ ኢና ንመጻኢ። ስለዚ ሕጊ እዩ ዘካይድ ንኹሉ ነገር። ሕጂ ድማ እቲ ቅድሚ ሕጂ ዝነበረኩም ሕጊ፣ ቻው፣ ማዕ ሰላማ። ኦኬ፣ እዚ ናይ ቅድሚ ሕጂ ዝነበረ ሕጊ ተጠቐሙሉ፣ ህወሓት ተጠቐመትሉ፣ ኢህደግ ተጠቀሙሉ፣ ንዓና ንህዝብና ንህዝቢ ትግራይ ስለ ዘይጠቕመና፣ ሕጂ ተራቐቐ ሕጊ መጺኡ ንህዝብና ዝጠቅም፣ ንሃገርና ዝጠቅም ዳኢ እምበር ንደሊ፣ ካልእ ኣይንደሊን ኢና። ስለዚ እዚ ኣጸቢቕኩም ኣብ ግምት እትዎ፣ ተዘራረብሉ። ትግራይ ብትግራዋይ ክትግዛእ ኣለዋ። ቀዳማይ ነገር ንትግራይ ዝሓሉ ክኸውን ኣለዎ። ደሓን ተመርዒ ድዩ ኤርትራዊት ወላ ይውልድ ኤርትራዊ ክህልዎ ይኽእል እንድዩ። ምክንያቱ እቲ ሕብረተሰባት ስለ ተኣታተዊ ዝገርም ነገር ኣይኮነን። ኣለዎ እዩ ካብቲ ልውለድ፣ ካብቲ ይውለድ ዝገርም ነገር ኣይኮነን። እቲ ዝገርም ግና እሱ ንዓዱ ገዲፉ፣ ንህዝቡ ገዲፉ ንኻልእ ሃገር ዝሓስብ ተኾይኑ፣ ስዊድናዊ ኮይኑ ሲ፣ ንኣብነት ፖለቲከኛ ስዊድናዊ ሲ ንደንማርክ እንዳሓሰበስ ንስዊድን ዘይሓስበሎም ተኾይኑ፣ ንደቂ ደንማርክ፣ ንደቂ ኖርወይ ዝሓሊ እንድሕር ኮይኑስ ንደቂ ዓዲ ስዊድን ገዲፉ፣ እሳቶም ከማነይ ኮፍ ኣይብልዎን እዮም። ኣብዚ ፖለቲካ ንስዊድን ዘይሓሊ ሰብ ኮፍ ኣይብልዎን እዮም። ስለዚ ሂትለራውያን ኣትዮም ኣለዉ። ሎማዓንቲ ብዙሓት ህግደፋውያን ሂትለራውያን ኣትዮም ኣለዉ። ውጹ፣ ኣብዚ ቦታኹም ኣይኮነን። ስለዚ እቲ ወዲ ዓዲ ዝበሃል ማለት እዩ፣ እቲ ብትውልዲ ጥራይ ዘይኮነሲ፣ እቲ ብስነ ኣእምሮ ኣተሓሳስባን እቲ ሓልዮቱ ድማ፣ ሓልዮቱ ንመን እዩ ዝሰርሕ ዘሎ? ንመን እዩ ዝጠቅም ዘሎ? ስለዚ እዚ ናይ ግድን ከምኡ ክኸውን ኣለዎ። ኣነ ፖለቲከኛ ኣይኮንኩን። እቶም ፖለቲከኛ ግን ሕሰብሉ፣ በጃኹም ሕሰብሉ። ኣንቶም ፖለቲከኛታት ትብሉ፣ እዚታት ተረቓቐሉ፣ ሕሰብሉ ደኣ እምበር፣ ህዝብና ኣብ ዘየድሊ ዓዘቕቲ ኣትዩ ዝጠፍእ ዘሎ፣ ዝብደል ዘሎ፣ ዝግፋዕ ዘሎ፣ ዝዋረድ ዘሎ፣ ውርደት እኳ ኢኹም ዝሕልፍ ዘሎ። ህዝብና እኮ ውርደት እዩ ዝሕልፍ ዘሎ። ከምዚ ዓይነት ውርደት ሲ መን እዩ ኣሕሊፉ? እዚ ኩሉ ትግራዋይ ሃገሩን ከፊቱ፣ ህዝቡ ንኹሉ ሰብ ተቐቢሉ፣ ንኻልእ ሰብ ይጥዓሞ ኢሉ ጸኒሑ፣ እዚ ደኣ ምተገብኦ ነይሩ መስለኩም? ዋ፣ ፍርዲ እኳ ኣይኮነን እዩ፣ ግን ናይ ረቢ ፍርዲ ድማ ንዕኡ እንታይ ኣቐሚጥሉ ከም ዘሎ ኣይንፈልጥን ኢና። ስለዚ እዚኣ ክብለኩም ደልየ፣ ኣንቱም ሕማም ዘለኩም ተዕገርግሩ ትብዕሉ ከም በዓል ቴድሮስ ግን ኣዕገርግሩ ደኣ እምበር፣ ኣብ ትግራይ ንዓኻትኩም ቦታ የለን እዩ። ናይ ሃገርኩም ሽግር ፍትሑ። ከምቲ ንጎሆ ዝበልኩኹም ናይ ባዕልኹም ጸገም ኣለኩም። ናይ ባዕልኹም ንሕና ወያነ ንምረጽ፣ ካልኦት ንምረጽ፣ ድላይና ኣይግድሰኩምን እዩ። ንስኻትኩም ነቲ ንዓኹም ጥቕሚ ዘድሊ ደሊኹም ክትውንንዎ ኸዓ፣ ህዝቢ ትግራይሲ ክትውንንዎ፣ ሓንጎል ናይ ትግራዋይሲ ክትውንንዎ። ኣነ ብጣዕሚ ድፍረትኩም ብጣዕሚ እዩ ዝገርመኒ፣ ብጣዕሚ እዩ ዝገርመኒ። በዓል ብርሃነ፣ በዓል ቴድሮስ፣ ኩሉ ናቶም ላይፍ ረኣይዎ፣ ብጀካ ብዛዕባ ትግራይን ተጋሩን ካልእ ዘረባ የብሎምን። ኣነ ብጣዕሚ እዩ ዝገርመኒ። ዋ፣ ኣነ ብዛዕባ ሓዳረይ እየ ዝገብር እምበር ሓዳር እንዳማተይ ድየ ዝዛረብ ዝውዕል? እንታይ ኣለኒ? ሰብ ነናቱ ክገብር ኣለዎ፣ ነናቱ ንዕኡ ዝምልከቶ እዩ ክገብር ዘለዎ። እዚኦም ወላ ምሁራት ኣይኮኑ፣ ኣናላይዝ ዝገብሩ። ንኣብነት ሓደ ኣናላይዝ ጸዊዕኻሲ ምሁር ስለ ዝኾነ ብዛዕባ እዚ ኤክስፐርት እዩ ንበል፣ ብዛዕባ ናይ ትግራይ ፖለቲክ ኤክስፐርት ስለ ዝኾነስ መጺኡ ይዛረበለይ ትብል። ደሓን፣ ኦኬ፣ ፍልጠት ኣለዎ፣ ትምህርቲ ኣለዎ፣ ተኸታታላይ እዩ፣ ንዕኡ ተጸዋዕካዮ ግዴታ እዩ። ንዓይ ሕጂ ብዚ ዓዲ ብዛዕባ ናይ ኢስላም ክእለት ኣለኒ ስለ ዝፈልጡ ኣብ ዘድሊ ነጥብታት ቅድሚ ሕጂ ይጽውዑኒ፣ ይኸይድ፣ ብዛዕባ እዛ ነጥቢ እዚኣ ከመይ ኣይብሉኒ፣ ይነግሮም፣ ተወዲኣ። እዚኦም ግን 24 ሰዓት፣ 24 ሰዓት ሙሉእ ሰሙን ዝዛረብሉ ትግራዋይን ናይ ትግራይን ፖለቲካ እዮም ዝዛረቡ። ሕጂ ጥራይ ዘይኮነ 30 ዓመት ገይሮም። በቶም ጀበርቲ ተረኣኻዮም ብዛዕባ ትግራይ ተጋሩ ክዛረቡ እዮም። እቶም ተቃወምቲ ተረኣኻዮም ብዛዕባ ትግራይ ተጋሩ። እቲኦም ሂትለራውያን ሻዕብያ ተረኣኻዮም ብዛዕባ ካልእ። ኣነ የብልኩም እንዲ ካልእ ብዛዕባ ካልእ ትዛረብዎ ዘረባ? ናትኩም ጸገም የብልኩም እንዲ? ናይ ሕብረተሰብኩም ጸገም የብልኩም እንዲ? ንዕኡ ዘይትፈትሑ ዘይትውዕሉ። እንታይ ኣለኩም ኣብዚ ናህና ትኣትዉ? እንታይ ኣለኩም ኣብ ዘይናትኩም ትኣትዉ? ኣብ ዘይናትኩም ትኣትዉ። እንታይ ክትገብሩ? እንታይ ኣምጸአኩም? ሓሰማታት ንባዕልኹም። እ? ኣለኹም ክንደይ ጽቡቕ ትጽሕፉ። እ? ክቡራት ኣሕዋትን ኣሓትን። ስለዚ እቶም ኣኽላብ ይነብሑ፣ እታ መርከብ ከኣ ትቕጽል እንድዩ። ንሕና መርከብና ክቕጽል እዩ፣ ቃልስና ክቕጽል እዩ። መሪር እዩ፣ ብጣዕሚ ዝመረና ዘሎ፣ ብጣዕሚ ዘሕዝነና ዘሎ፣ ንጉህይ ኣለና፣ ብዙሕ ነገር ንስምዓና ኣሎ፣ ግን ጠጠው ኣይነብልን ኢና። ዝጀመርናዮ ጉዕዞ ስጋብ መጠረሽታ ህዝብና ኣብ ሰላም በጺሑ ስጋብ ንሰምዕ ዕረፍቲ የብልናን ንሕና። ኣነ ብወገነይ ዕረፍቲ የብለይን። ህዝብና ኣብ ጽቡቕ ደረጃ በጺሑ ሓገዝ ረኺቡ ካብ ምጥማይ ገዲፉ ካብ ምጽናት ደሓን ኮይኑ፣ ኣልሓምዱሊላህ ዓለም ፈሊጡሉ ኣሎ። ግን ጋና ከምዚ ትማሊ ዝርኤኹሞም ዶ ከመይ ገይሮም ይድርብዎም ነይሮም? እዚኦም ተጋሩ እኳ እዮም። ርኢኹሞም ዶ ሬሳኦም ከመይ ገይሮም ይድርብይዎ ነይሮም? ማዕረ ከምዚ ንዕቐት፣ ሬሳ ሰብ ዝሞተ ሬሳ፣ እንደገና ከዓኒ ጋዝ እሞ እንተንረክብ ከምዞም ናይ ህንዲ ክነመቃጸልናዮም ነይርና ኢሎም። ረቢ የቃጽሎም ንዓኣቶም። ረብል ዓለሚን ሲ ተባሩዕ ናፍታ ናቶም ትመለሶም። ከይደሁም ፊ ናሕሪሂም፣ ናብኣቶም ረብል ዓለሚን ክመልሰሎም እዩ። እዚ ከይድ እዚ፣ እዚ ሕማቕ እዚ፣ እዚ እከይ ስራሕ እዚ ኣብ ህዝብና ዘውርድዎ ዘለዉ ንዓኣቶም ረብል ዓለሚን ክመልሰሎም እዩ። ኩሉ ዝከኣሎ ጎይታ ንዓና ድማ ከድሕነና እዩ ረብል ዓለሚን። ልክዕ ከምቶም ንውጽዓት ኩሉ ግዜ ረብል ዓለሚን ባዕሉ ኣምሉቕ ኣቢሉ ዘድሕኖም ከምኡ ገይሩ ከድሕነና እዩ። ግን ብዙሕ ንኸፍል ኣለና፣ ብዙሕ መስዋእትነት ይኽፈል ኣሎ። እዚ ኸኣ ናይ ግድን እዩ። ፈተና ክመጽእ እንከሎ ብዙሕ መስዋእትነት ኢኻ ትኸፍል። ኩላትና ኣብ ፕራይቨት ብዙሕ ፈተና ይመጸና። እቲ ፈተና ዝመጸካ ኸኣ ተዘይቀቲሉካ የጠንክረካ እዩ። ትሕይል ኢኻ፣ መሊስካ ኢኻ ትሕይል። ካብቲ ዝነበርካዮ ሓይሊ ትሕይል፣ ካብቲ ዝነበረካ ፍልጠት ትውስኽ። ግን ሕጂ እንታይ እዩ? ንሕና ሓድነትና ክሰጥም ኣለዎ። ዕድል ክንህቦም የብልናን ነዚኦም ሲኮፓት። ስዊድን እንታይ ይብልዎ መስለኩም? ሲኮፓት ይበሃሉ እዚኦም። ከምዚኦም ሲኮፓት እዮም። እዚኦም ጥዕና ዘለዎም ኣይመስለንን። ኖርማል ሓንጎሎም ኖርማል ዝሰርሕ ኣይኮነን። ሲኮፓት እዮም እዚኣቶም። እዚ ሲኮፓት ከኣ ዝኾነ ነገር እዩ ዝገብር። ብጣዕሚ ኢኻ፣ ሓደገኛታት ህዝቢ እዮም። ስለዚ እዚኦም ሲኮፓት እዚኦም ድላዮም ይግበሩ፣ ንሕና ግን ናይ ባዕልና ስራሕ ንስራሕ፣ ናይ ህዝብና ንጨነቕ፣ እንዳመከትናዮም እንዳኸድና፣ ርኢኹሞም ማሻኣላህ፣ ዲሞንስትሬሽን ኣይዓረፈን፣ እቲ ኩሉ ዝግበር ዘሎ እንቅስቃሴ ኣይዓረፈን፣ ትዊተር ኣይዓረፈን፣ ሓንቲ ሰከንድ ክትዕርፉ የብልኩምን ሕጂ። ወላ ተስፋ ሂቦምና ገለ መለ ኢልኩም፣ እሳቶም እንታይ ገይሮም ማለት እዮም? ሓደ ኣውፂኡ እንዲ ስእሊ፣ ትግራዋይሲ ንኣሜሪካ እግሮም እንዳሰዓምዎም ገለ መለ። ደናቁር። ዓለም ምሉእ መን ድዩ ዘካይዶ? ዓለምሲ ኣሜሪካ እንድያ ተካይዶ። እዚ እኮ ስማርትነት እዩ። እቲ ጸገሙ ትግራዋይ ቀልጢፉ ናብ ዝግብኦ ሰብ ምብጽሑ ብጣዕሚ ንፍዓት እዩ እምበር ሕማቕ ኣይኮነን። ስለዚ እዚኣ ከማን ኣቕኒኣትኩምሲ ንሕናሲ ንኣሜሪካ እግሮም ስዒምና እዮም። ንዓኹም እንዶ ከምኡ እንተዝገብሩልኩም ክንደይ ምተሓጎስኩም ነይርኩም። ሙሽ ዶ ኣብ ርእስኹም ሰቒልኩሞም ምኸድኩም ነይርኩም። ንሕና ከዓ ጽቡቕ ዝገበርና ከዓ ነመስግን ኢና። ንሕና ከምኡ ዓይነት ህዝቢ ኢና። ጽቡቕ ዝገበረልካ የቐንየለይ ትብሎ። ካብኡ ግን ዋላ ሓንቲ ብጅግንነቶም ብስብእነቶም እኳ እዮም ዝቃለሱ ዘለዉ። ኣሜሪካ እኮ ኣይኮነትን ትዋጋኣሎም ዘላ። እዞም ኩሎም ኮሻሕ ኮሻሕ ዘብልዎም ዘለዉ እኮ እቶም ጀጋኑ ተጋሩ እዮም። እቶም ጀጋኑ ሰብኡት ዝኳሽሑ ዝውዕሉ ዘለዉ ሓሙሽተ ሽዱሽተ ሓይሊ ዘድከምዎ እሳቶም ስለ ዝኾኑ እዮም ኣሜሪካ ቆሊሕ ኢላ ሪኣቶም። እንታይ ዓይነት ሰብ እዮም እዚኦም? እንታይ ተፈጥሮ እዮም እዚኣቶም? ብውሑዳት ሰባት ሲ ከምዚ ገይሮም ዝኩሉ ሓይሊ ወቂዖሞ። ሓያል ሓያል ይፈትዎ። ኣነ ሕጂ ሓያል እየ ዝፈቱ፣ ሰነፍ ኣይፈትውን። ከምኡ እዩ። ስለዚ ኣሜሪካ ስቕ ኢላ ኣይኮነትን ቁልሕ ኢላቶም። ብኸምኡ ዳኢ እምበር፣ ስቕ ኢልና ንሕና፣ ኣሜሪካ ከም ዝግበሩ ኢልናዮም ሰሚዖም ተኣዚዞም ዝኸዱ ኣይኮኑን። ኖ፣ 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 ኣይኮነን። ምክንያቱ ዓለም ሙሉእ ኩሉ ኣቃሊሕዎ። ብሙሉእ ትግራዋይ ኣብ ዓለም ርኢኹሞ፣ ወላ ሓደ ሰብ ዝመደቦ የለን፣ ወላ ሓደ ሰብ ዝወደቦ የለን፣ ወላ ሓደ ሰብ ዝፀውዖ መፅዋዕቲ ንዓ፣ ንዓ፣ ንዓ ዝግበር ተባሃለ የለን። ኩሉ ተሲኡ ባዕሉ በቃ ሃገሩን ዓዱን ህዝቡን ስለ ዝፈቱ ተወዲኡ። ንስኻትኩም ከምኡ ክትገብሩ ስለ ዘይከኣልኩም ነዚ ከይተረፈስ ኣቕኒእኩም፣ ነዚ ከይተረፈስ ኣሕሚሙኩም። ትማሊ ትማሊ ወፂኡ ኣንቱም ጠላማት፣ ኣንቱም ገለ፣ ኣንቱም ረኽረኻት፣ ኣንቱም ገለ መለ ኢሉ ይዛረብ ነይሩ። እዚኦም ልቦም ፀርያ ኣይትፀሪ፣ ውሽጦም ፀርያ ኣይትፀሪ ዘለኣለም። እንኳን ዶ ካብ ትውልድ ውልዲ ተቐበልዎ ፅልኢ፣ ተቐይሮም ኢልካ ዝሓሰብካዮም ከማን ኣይቀየሩን እዮም። ንሕና ብተመክሮ ርኢናዮም ኢና። ተመክሮ ርኢናዮም ኢና። ስለዚ እቲ ዘሕምሞም፣ ንዕኦም የሕምሞም ኣይእትወናን እዩ። ግን ኣብ ትግራዋይ ዘሎ ንዕቐት ኣብቂዑ እዩ። በቃ ኣብቂዑ እዩ። ክነዓቕ ዝደለየ ትግራዋይ ከዓ ይነዓቕ፣ ናቱ ጉዳይ እዩ፣ ኣይምልከተናን። ንሕና ግን ድሕሪ ሕጂ ከምቲ ቅድሚ ሕጂ ኣሕዋትና ኢልና ነኽብረኩም ዝነበርና፣ ብጣዕሚ ብፅቡቕ ገፅና ንሪኦኩም ዝነበርና የለን። ከምኡ ዝበሃል ነገር የለን። ሰላም ዓለይኩም ወዓለይኩም ሰላም ተወዲኡ፣ ካብኡ ንላዕሊ የለን። ሰላም ትበሃል ኢኻ፣ ሰላም ናይ ረቢ እዩ። ዝኾነ ሰብ ሰላም ትብሎ ኢኻ፣ ንትፈልጦ ንዘይትፈልጦ። ንሕና ዝነበረና ረስፔክት ኣብ ውሽጥና ግን የለን። ኣነ ብወገነይ የለን። ቅድሚ ሕጂ ዝነበረ ካልእ እዩ፣ ሕጂ ካልእ እዩ። ስለዚ፣ እዚ ከዓ ዘይገብር ትግራዋይ ድማ ሕጂ ኣብ ሰዓት እዚ ከምኡ ዘይገብር ትግራዋይ፣ ጭፍጫፈ ዝፈቱ ማለት እዩ። ጭፍጫፈ ዝፈቱ ሰብ ከዓ፣ ባዕሉ ክነዓቕ ዝደሊ፣ ናቱ ጉዳይ እዩ። ላ፣ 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 ላ። أبرار جمال، من شعب، انتو بريئين من شعب تجراي؟ ليش بريئين؟ ليش يا أخويا؟ እዚ ኩሉ ህዝቢ እስከ ይደምሰሱ፣ ኣሰይ ኮኑ፣ ጽቡቅ ኮኑ እንዳበለ ዝውዕል ዳ እንታይ ኢኻ ክትብሎ ዳ እሞኒ? እ? እንታይ ኢኻ ክትብሎ ኣኺ ጀማል? ነቲ ከምኡ ዝብል ህዝቢ ሲ እንታይ መልሲ ኣለካ? ኣሰይ ኮኑ፣ ይደምሰሱ፣ ጽቡቅ ኮኑ፣ እዚኦም፣ ቆንዳፋት፣ እዚኦም ርጉማት፣ እዚኦም እንዳበለ ዝውዕል ሰብ ከ እንታይ ኢኻ ክትብሎ ዳ እሞ? ኣነ ደ ካብ ጅባይ ደምፀዮ? እስከ ንገረኒ። እ? እቲ ህዝቢ፣ ዴሞንስትሬሽን ወፂኡ ዘሎ ንክድግፍ ንኢሳያስን ንኣብይ ኣሕመድ እንታይ ክትብሎ ኢኻ ዳ እዚ? እንታይ ክትብሎ ዳ ኢኻ? ህዝቢ ደይኮነን እዩ፣ ህዝቢ ኤርትራ ደይኮነን እዩ። ህዝቢ ታይላንድ ድዩ ወላ ህዝቢ ቻይና ድዩ መፂኡ ዴሞንስትሬሽን ዝገብር ዘሎ? ህዝቢ ኤርትራ እኳ እዩ፣ ህዝቢ ኣምሓራ እኳ እዩ። ስለዚ፣ ግልፅን ግልፅን ኮይና ንቀበሎ ደኣ እምበረይ፣ እዚ ስኢልካ፣ ዘይኸውን ዘረባ፣ ኣየድልን እዩ፣ ኣየድልን እዩ። ኣነ ደስ ዝብለኒ፣ ሓቂ ተዛሪቡ ጌጋ እዩ ኣሚኑ ነቲ ጌጋ፣ أيوة، أيوة، أخ صلاح، أنا أتكلم عن مأساة تجراي. أي والله، ما عملت بالعربي كمان، صار لي فترة. إن شاء الله حدخل يوم أعمل بالعربي، بس أتكلم عن مأساة أهل تجراي، عن مأساة أهلنا المظلومين المضطهدين، اللي غدر بهم الناس والشعوب، واضطهدتهم لأسباب غير صحيحة، أسباب واهية، أسباب، قالوا إنهم عشان ህወሓት، عشان TPLF، عشان ወያኔ، لكن هذا كذب. طلع كذب، لأنه بس عاوزين تنظيف عرق، عاوزين ينظفونا من هذه الأرض، كأنه هم اللي خلقونا، وكأنه هم اللي قاعدين يرزقونا، وكأنه هم اللي يتحكموا فينا. فالله المستعان، الله المستعان. هذا ظلم، والله سبحانه وتعالى يعني لا يقبل الظلم. ጁንታ ደኣ እሞ ጁንታ ናይትኩም ጁንታ ኪዱ እምበረይ፣ ናህና ደኣ ጁንታ ዘይኮኑ፣ ጁንታ ናህና ኣይኮኑ። ናህና ተመረጹ ህዝቢ እዮም መሪጽዎም፣ ብሕጊ ብዲሞክራሲ ዝኸዱ እዮም። ናታትኩም እምበረይ ኣይተመረጹ። 30 ዓመት ሓደ ሰብኣይ መሪጹኩም፣ ንዕኡ ጁንታ በልዎ እምበረይ፣ ንወያነ ዲኹም ደኣ ጁንታ ትብልዎም? ወያነ ደኣ መረጻ ገይሮም ሲ ህዝቢ መሪጽዎም፣ ዲሞክራሲያውያን እኳ እዮም። ነቲ ሕብረተሰብ ከማን ዲሞክራሲ ምሂሮሞ እዮም። ህዝቢ ትግራይ ዲሞክራሲ እንታይ ከም ምዃኑ ከማን ይፈልጥ እዩ። ንስኻትኩም ዲሞክራሲ እንታይ ምዃኑ ኣይትፈልጡን ኢኹም። መብት ናይ ሰብ ምሕላው ኣይትፈልጡን ኢኹም። ክብረት የብልኩምን ንሰብ። ሓደ ብሃይማኖት ተጠህድዎ፣ ብሃይማኖት ትንዕቅዎ ሰብ። ኣስላም ኮንኩም፣ ንስኻትኩም ዝበለጽኩም ኣስላም ኮንኩም፣ ንኻልእ ኣስላማይ ንስኻትኩም ክትውንንዎ ትደልዩ። ሓደ ብወዲ ሰብ ከም ወዲ ሰብ ክብረት ድማ የብልኩምን። እዚ እኮ ካብ ናይ ዲሞክራሲ ዝወፀ እዩ። መጀመርታ ዲሞክራሲ ቀንዲ ንርእሱ ክኸብር፣ ንኻልእ ሰብ ክኸብር ከሎ እዩ። ንዓኻትኩም ሓላል ዝኾነ ንኻልእ ሰብ ሓራም ትገብርዎ። ስለዚ ህዝቢ ትግራይ ብዲሞክራሲ ከማነይ ብጣዕሚ ዝነቕሐ እዩ። እንኳን ዶ እቲ ኖርማል ታእሽሙሲ፣ እቲ ገባር ከማነይ፣ ወላ ጽሒፉ ዘየንብብ ከማነይ፣ ገባር ከማን ኣምሂሮሞ ኣንቂሖሞ እዮም። ብዛዕባ መሰሉ ይፈልጥ። ደቂ ኣንስትዮ መሰለን ይፈልጣ። ከመይ ገይረን ሓቀን ከም ዘምጽኣ ይፈልጣ። ብጣዕሚ ንቑሓት ደቂ ኣንስትዮ እየን ደቂ ትግራይ። ስለዚ እስኻትኩም ነዚ ህዝቢ እዚ ብጣዕሚ ኣናዒቕኩሞ፣ ኣረጊጽኩሞ እንዲኹም። ኣነ ማለት ከምዚ ኮነ ኢልና ኣነ ህዝቢ ኤርትራ ጸሊእኺ ገለ መለ፣ ኣነ ጽልኢት ናይ ማንም ህዝቢ ጽልኢት የብለይን። ጽልኢት የብለይን። ኣነ ተግባራት ግን ይጸልእ እየ፣ ሕማቕ ተግባር ግን ይጸልእ እየ። ሓደ ንሓደ ከናእስ ከሎ ደስ ኣይብለንን። ማንም ንማንም፣ ማንም ንማንም። ኣጸቢቐ ኣነ ኸኣ ውሽጥኹምን ደጊኹምን ስለ ዝፈልጥ ከመይ ኣተሓሳስባኹም ምዃኑ፣ እንታይ ከም ትብሉ ስለ ዝፈልጥ ከኣ ንዑ እየ ዝዛረበሉ ዘለኹ። ሓድሽ ጽልኢ ኮንኩን ኣነ ዘምጽእ ዘለኹ። ብዛዕባ ዝነበረ ታሪኽ ዘቐመጦ፣ ሚእትታት ዓመት ዝገበረ እታ ጽልኢ ብዛዕባ እየ ዝዛረብ ዘለኹ። ስለዚ ንዑ እየ የብቅዕ ዝብል ዘለኹ። ነዚ ከብቅዕ ከኣኒ ሕጊ ክህሉ ኣለዎ። ብሕጊ ኢና ክንራኸብ ምሳኻትኩም። ድሕሪ ሕጂ እዚ ናይ፣ ዩሱፍ ዓለይሂ ሰላምስ ኣሕዋቱ እንድዮም ግዲ ኣብ ጉድጓድ እትዮሞ ክቐተል ደልዮሞ። ኣሕዋት እዚኦም ከማን ደቀብኡ። ንስኻትኩም ንዓና እንታይ ደቀቦና ኣይኮንኩም፣ ዋላ ደቀ ኣዴና ኣይኮንኩም። ኣሕዋትና፣ ኣሕዋትና እንዳተባሃልካ ስቕ ኢልካ እዚ ናይ ቀደም ታሪኽ ዝነበረ ሕውነት። ስለዚ ሓደ ቋንቋ ስለ ተዛረብና ናይ ግድን ኣሕዋት ክንከውን ማለት ኣይኮነን። ናይ ግድን ኣይኮነን። ብሕጊ ግን ጉርብትና ጌርካ ብፖለቲካ ብሕጊ ግን ክናባበር ይኽእል ሰብ። ከምዚ ብመዓዝ ዝበልኩኹም፣ እዚኦም ከምኡ እዮም ነይሮም። ካብ ሓደ ዘርኢ ኣለዎም ብዙሕ። ክንደይ ባእሲ ኣሕሊፎም፣ ስካንዲናቭያ ብምልኦም ጠጠው ኣቢሎም ሰላም ገይሮም፣ ንሚእትታት ዓመት ሰላም ገይሮም፣ ሕጂ ግን ተኸባቢሮም ብሕጊ እዮም ዝነብሩ። ኖርወይ ናይ ባዕላ ገደብ ኣለዋ፣ ስዊድን ናይ ባዕላ ገደብ ኣለዋ፣ ዴንማርክ ናይ ባዕላ ገደብ ኣሎ፣ ኣይስላንድ ከምኡ ኣለዋ። ግን ይማራዓዉ እዮም፣ ይራኸቡ እዮም። ትምህርቲ ናቶም ተማሃሮ ናብዚ ይመጹ፣ ናይ ስዊድን ተማሃሮ ናብኦም ይኸዱ፣ ምስ ፖላይስ ርክብ ኣለዎም። እንታይ ሽሙ እዚ፣ ጸጥታ ይራኸቡ እዮም፣ ተመክሮ ይወሃሃቡ እዮም። ግን ኩሉ ገገደቡ ሒዙ። እዚ ስቕ ኢልካ ስዊድን፣ ዴንማርክ መጺኣ ኣብዚ ዓዲ ሃገረይ ኢላ ስዊድን ክትሕዞ ናይ ምንቲ ምንታይ? ከምኡ ዝበሃል ነገር የለን። ልክዕ ምስ ናይዚኦም ክነወዳድር ኣይንኽእልን ክትብሉ ትኽእሉ እንዲኹም። ጋና እዩ ህዝብና፣ ጋና እዩ ሃገርና ክትብሉ ትኽእሉ፣ ግን ክንመሃር ንኽእል ኢና። ግን ካብዚኦም ክንመሃር ንኽእል እሞ ምስቲ ናህና ኩነታት ዝኸይድ ቁሩብ ኣመሳሲልና ክንነብር ንኽእል ኢና። ናይ ግድን ኣይኮነን ኤግዛክት ከምዚ ክኸውን። እዚኦም ክገብርዎ እንድሕር ክኢሎም ንሕና እውን ክንገብሮ ንኽእል ኢና። ሰብ እዮም ከማና፣ ደቂ ሰብ ከማና እዮም። ሕልፊ የብሎምን። ድኻታት እዮም ነይሮም። ስዊድን ትፈልጡ ዲኹም? ድኻታት ኮይኖም ጥሜት ኣትይዎም ናብ ኣሜሪካ ከም ዝኸዱ ትፈልጡ ዲኹም? ሓደ መዓልቲ ብዛዕባ ናቱ ታሪኽ ክነግረኩም እየ። ስዊድናውያን፣ ስዊድን ናብ ኣሜሪካ ከይዶም ድኽነት ኣትይዎም፣ ጥሜት ኣትይዎም። እዚኣ ናይ ዓለም ስዊድን ትርእይዋ ኣለኹም ቀዳመይቲ ኮይና ዘላ ሕጂ ኣብቲ ሰዓት ንሲ ዝበልዕዎ ኣይነበሮምን። ንሂጅራ ገይሮም ናብ ኣሜሪካ ከይዶም እዮም። ስለዚ ጸገም ኣሕሊፎም ብዙሕ ነገር ጸገም ይሓልፍ። ድኻ ዝነበረ ዓዲ ይህፍትም፣ ሃፍታም ዝነበረ ይደኪ። ረብል ዓለሚን ትልከል ኣያሙ ንዳዊልሃ በይነ ናስ ኢሉ ናይ ይቀያየር እዩ፣ ዘይቀያየር የለን። ሃፍታማት ዝነበራ ከሊጅ ትርእይዎም ኣለኹም። ሕጂ ገንዘብ ካብቲ ወዲ ዓዲ ይልምኑ ይውዕሉ ኣለዉ። ንምንታይ እዮም? ኣጥፊኦሞ እቲ ገንዘቦም፣ ተጻዊቶምሉ እቲ ገንዘቦም ዝነበረ፣ እቲ ሃፍቲ ዝነበረ ንዘለኣለም ዝነብር መሲልዎም ይጻወትሉ ነይሮም። ሕጂ ግን ካብቲ ምስኪናይ ሓንቲ ከፊሉ ዘይፈልጥ ካብ ኣፍንጭኡ ብሓይሊ የውፅዎ ኣለዉ። በቲ ንኸባርርዎ፣ በቲ ከዓኒ የብሎምን እያ። ገንዘብ ዕዳ ንዕዳ ኣትዮም እያ። ክፃወቱ፣ ፀወታ ክሕልፉ፣ ከምኡ ገይሮም ሃፋትም ዝነበሩ ይደኽዩ ኣለዉ። ድኻታት ዝነበራ ከዓ ክህፍትማ ክእላ እየን። እዚ ልክዕ ከም ውልቀ ሰብ እዩ። ክንደይ ኣብ ህይወትኩም ሰሚዕኩም ኣይትፈልጡን? ሃፍታም ዝነበረ ድኻ ኮይኑ ወላ ሓንቲ የብሉን። ገሊኡስ ወረገ ተደርብዩ ጽርግያ። እዚ እኮ እከለ እኮ ሃፍታም ዝነበረ እዩ። ከምዚ ከምኡ እዩ። ረብል ዓለሚን ተደልዩ ሃፍቲ ክህብ ይደሊ፣ ካብቲ ሃፍታም ክሕድጎ ይደሊ። ስልጣን ዝሃቦ ካብ ኣሕዲጉ ንኻልእ ከምኡ እዩ። ኩሉ ብኢድ ረቢ እኳ እዩ። ሰብ ታይ ሓይሊ ኣለዎ። ሕጂ ከዓ ከምኡ እዩ። ሃገር ከዓ ድኻ ዝነበረ ሃገር ክህፍትም ይኽእል፣ ሃፍታም ዝነበረ ሃገር ኢትዮጵያ ንባዕላ ትርእይዋ ኣለኹም። ሕጂ ላዕሊ ተሰቒላ ዝነበረት ዱብ ኢላ ወዲቓ ኣላ። ከምዚ ይኸይድ ነይሩ ናይ ኢኮኖሚያ ንታሕቲ ጡጥ ኢሉ ወዲቑ፣ ከምዚ ዓላጡል ወዲቑ። ምሽ ከምዚ ቀስቀስ እንዳበለ ምውዳቕ ዘይኮነ፣ ላዕሊ ነይሩሲ ከምዚ ኢሉ ወዲቑ። ስለዚ እንታይ እዩ ዘርእየና? እቲ ኩነታት ክቕየር ስለ ዝኽእል ክተኣማመን ሰብ የብሉን 100 ካብ 100። ረብል ዓለሚን እንታይ ይገብር እንታይ የምፅእ ረቢ እዩ ዝፈልጥ። ስለዚ ብኸምኡ ክንተኣማመን ኣለና። ንሕና ከዓኒ ታሪክ ዘለና ህዝቢ ኢና። ሃገር ነይሮም፣ ሓያላት ነይሮም፣ ብዙሕ ነይሮም፣ ግን ነርና ናይ ዝበልካ ኣይኮነ። ሕጂ ናይ ባዕልና ክንገብረን ከምዚ ነይሮም ኣቦታትና፣ ከምዚ ገይሮም፣ ከምዚ ኣሕሊፎም፣ ከም እንታይ ይብሉ መስለኩም? "ليس من قال كان أبي ولكن من قالها أنا." ኣቦይ ነይሩ፣ ኣቦይ ነይሩ፣ ኣቦይ ከምዚ ገይሩ ትርጉም የብሉን። ኣነ እንታይ ኣነ ይኽእል ኢሉ ሰብ ክዛረብ ዘለዎ። ኣነ ናይ ባዕለይ። ንሕና እንታይ ንገብር ኣለና? ንሕና እንታይ ኢና? እምበር ኣቦታትና ሓሊፉ እዩ። ጀጋኑ ነይሮም፣ ንፉዓት ነይሮም፣ ገይሮም ሓሊፉ ተወዲኡ። እስኻ ኸ እንታይ ትገብር ኣለኻ? ዘለኣለም ናይ ኣቦታትና እንዳበልካ እንዳዘመርካ ክትነብር ግን ንዓኻ ወላ ሓንቲ ለውጢ ዘምፅእ የለን። ስለዚ እቲ ታሪክ ከም ታሪክ ኮይኑ ንሕና ከዓ እንታይ ክንገብር ንኽእል ሕጂ? እንታይ ክንቅየር ኣለና? ካብዚ እንታይ ኢና ክንምሃር? ካብዚ ሙሲባ ወሪዱና ዘሎ፣ ካብዚ ፀገም ወሪዱና ዘሎ እንታይ ክንምሃር ንኽእል ንብል። እዚኣን ጥዕምትኹምን፣ እንታይ ፍሉይ ጽልኢ ኣለኪ? ሓሳድ እንታይ ክሕስደካ ወደይ? እንታይ ክሕስደኩም ንዓኻትኩም? እንታይ ዝሕሰድ ኣለኩም እየ ክሕስደኩም? ኣስተግፊሩላህ ኣልዓዚም። ኣይ፣ ሓቂ ምስማዕ ዘይትፈትዉ፣ እሱ እንዲ ሽግርኩም ደኣ እሞ። ሓቂ ምስማዕ ኣይትፈትዉን። ስለዚ፣ ወላ ትጣዕል ከፊን ሙናፊቂን። ኣይ ወላሂ። ስለዚ ንሕና ረቢ ኣለና መሲልኩም ንስኻትኩም ብ72 ከጥፍአና ደጊፍኩም ኣብዚ ሶሻል ሜድያ ሰሚዕኩም ተጋሩ ከም ደይናሶር ክትጠፍኡ ኢኹም ኢልኩምና። እ? ኣይንጠፍእን። ረቢ ኸ ናበይ ምስ ከደ? ረቢ ኣሎ እንድዩ? ረቢ እኳ ኣሎ እዩ። ርኢኹም ዶኒ? ረቢ ከመይ ገላቢጥዎ ኩሉ ነገር? ንስኻትኩም ተመነኹሞ ካልእ፣ ረብል ዓለሚን ዝገላበጦ ከዓ ካልእ። ኩሉ ተጋላቢጡ። ስብሓንላህ። መን ይሓስብ ነይሩ? ኢትዮጵያ ትፍለጥ እምበር ትግራይ መን ይፈልጣ ነይሩ? ተጋሩ መን ይፈልጦም ነይሩ? ኢትዮጵያውያን እንዳተባሃልና። ሕጂ ዝኾነ ትግራዋይ እታ ኢትዮጵያ ትበሃል ካብ ኣፉ ክትወፅሲ ደም ደም እንዳተሰምዖ እዩ ዝብላ ዘሎ። ማንም ኢትዮጵያዊ ክበሃል ኣይደልን እዩ። ትግራዋይ። ኣብ ሰዓት እዚ ትግራዋይ ኣብቲ ዝኸፍአ ግዜ፣ ኣብቲ ተሸገረሉ ግዜ ርኢኹም? ኣነስ እኳ መዓት ኣሎ እንዲ ኩሉ ብትግራውነቱ ዝኮርዕ እዩ፣ ዝሕበን እዩ። ሓድሽ ነገር ኣይኮነን ንዓና። ግን፣ ካብቲ ዝነበረና ሓበንሲ ሓበን ወሲኽናሉ። ጽቡቕ ሓበን። ትምክሕቲ ኣይኮነን፣ ትዕቢት ኣይኮነን። ኣይንዕበይና ንሕና፣ ኣይንምካሕን ኢና። ግን እታ ሃገርና፣ ንሕበነላ ነበርና ሃገርና ዓለም ሙሉእ ሰብ ምፍላጡ፣ ዘይፈልጣ ዝነበረ ምፍላጡ፣ ንዓና ረብል ዓለሚን ዝተበደልናዮ በደል ዝወረደና ኣብ ህዝብና ሳይኮሎጂ ዝኩሉ ዝነዓቕ ዝነበረ፣ ዝኩሉ ይረኣየና። ኣነ በዓል በለስ፣ በለስ ሒዙ እግሩ ምስኪናይ፣ ንዝኩሉ መጺኡ ኢዱ ደም እንዳተፈአ እንዳበለ እሾኽ እንዳኣተዎ ስራሕ ስለ ዝፈቱ ከብልዕ እዚ ዓጋመ እንዳተባሃለ እንዳተጸረፈ፣ ዝሕለፎ ናሃቱ ኸንኢ ረብል ዓለሚን ይርስዖ መስለኩም? ኣይርስዖን እዩ። ብኸምኣቶም ናይ ብኸምኣቶም እዩ እዚ ኩሉ ረብል ዓለሚን ሕጂ ትግራይ ትግራይ ዓለም ኣቢልዋ። ኣብ ዘይኣተወቶ ሜድያ፣ ኣብ ዘይተፈለጠቶ ሃገር፣ ኣብ ዘይተዘረበላ ሚኒስተር የለን። እኹል እዩ ንዓና እዚ። ካልእ ዋላ ሓንቲ የድልየና። ሓቅና ረቢ መሊሱልና እዩ። ሓቅና ኣውፂልና እዩ ረቢ። ወያነ፣ ወያነ፣ ወያነ ትብሉ ዝነበርኩም ናይ ወያነን ሓቃን ዘይሓቃን ከማን እቶም ፈላጣት ይዛረብሉ ኣለዉ ሕጂ። እዚ ኩሉ ፕሮፓጋንዳ ዝተገበረ፣ እዚ ኩሉ ገንዘብ ዝወፆ፣ እዚ ኩሉ ሓሶት ንተጋሩ ንምጥቃዕ ዝኣክል 30 ዓመት መኪዳ ዝገበርኩሞ፣ ኺዳዕ ዝገበርዎ ሕጂ ይወፅእ ኣሎ። መመኽነይታ ጌርካ ወያነ ኢልካ፣ ወያነ ኣይኮነን እቲ ሓሳብ፣ ነዞም ጠንካራታት ህዝቢ ክጠፍኡ ስለተሓሰበ እዩ። ስለዚ ንዓና ከዓ ረብኻ ኣይትጠፍኡን ኢሉና። ትኽክል፣ ሃገርና በሪሱ እዩ፣ ህዝብና ብዙሕ ሞይቱ እዩ፣ ኣሕዋትና ተደፊረን እየን። እዚ ግን ንሳቶም መስዋእትነት ዝኸፍልዎ ዘለዉ ንትግራይ፣ ንልምዓት ትግራይ ክኸውን እዩ። ምክንያቱ እቲ ደሞም ስቕ ኢሉ ኣይጠፍእን እዩ። ስለዚ ከምኡ እየ ክብለኩም ዝደሊ፣ በርትዑ። ኣየ፣ ክቡራት ኣሕዋተይ፣ ኣጆኹም፣ ጀግናታት ኩኑ፣ ከይስምዓኩም ኣይትሕዘኑ፣ ኣይትብከዩ። ተበኺኹም ተሓዚንኩም ከዓ ኣብ ገዛኹም ኮንኩም ንበኪ ንሓዝን፣ ምክንያቱ ሰብ ስለ ዝኾንና፣ ስምዓና ስለ ዝኾነ፣ ይሕመና ስለ ዝኾነ ኣይትብከዩ ኣይብለኩምን። በኺኹም ሓዚንኩም ንረቢ ለምኑ። በቃ በኺኹም በይንኹም ብኽይ ኣቢልኩም ንረቢ፣ ኣንታ ረቢ ትርኢ ኣለኻ፣ ህዝብና ተበዲሉ፣ ህዝብና ተዘሊሙ፣ ኣብዚ ኩሉ ዝወርዶ ዘሎ ባዕልኻ ረቢ ኣውርደልና ኢልኩም በይንኹም ብኽይ ኣቢልኩም ንረቢ ጥርዑ። ክትሪኢኹም ፈረጅ ከመይ ክመጽእ እዩ? ረብል ዓለሚን ከመይ ፈረጅ ክመጽእ መስለኩም? ከመይ መፍትሒ ክመጽእ እዩ? ይመጽእ ኣሎ ድማ ንሪኦ ኣለና። ክወግሕ እዩ፣ ተስፋ ኣይንቆርጽን ኢና። ካብቲ ዝነበረና ንላዕሊ ኢና ክንቃለስ ዘለና። ሕጂ ኩሉ ትግራዋይ ብክእለቱ ኩሉ ብጽሑፍ፣ ብዘረባ፣ ብሓገዝ ገንዘብ፣ ብኩሉ ብግዜኡ ብኩሉ ድቃስ ዝበሃል ሕጂ የለን። ድቃስ ዝበሃል ከይትድቅሱ። ሰልቺና ዝበሃል ነገር ክመጽእ የብሉን። ኣይስልችወናን እዩ። ስጋብ መጠረሽታ እዚ ዓላማ እዚ ስጋብ ኣብቲ ቦትኡ ነብጽሖ ኣይክስልችወናን እዩ። ምክንያቱ እቶም ቆልዑ ዝሞቱ ዘለዉ ብእምኒ ገይሮም ዝጭፍልቕዎም ዘለዉ ቆልዑት ይዘከረኩም። እዘን ኩለን ኣሕዋትና ተደፊረን ዘለዋ ኣብ ሓንጎልኩም ግበርወን። እዘን ኣዴታትና ተደፊረን ዘለዋ፣ እዚ ኩሉ መሳጊድና ኣፍሪሶሞ ዘለዉ፣ ቤተክርስትያን ኣፍሪሶሞ ዘለዉ እሱታት ተዘከሩ። እንድሕር እሱ ዝዝክሩ ኮንኩም ጠጠው ኣይተብሉን ኢኹም። እዚኣ እየ ክብለኩም ደልየ። ኣብ ካልእ መደብ ስጋብ ንራኸብ፣ ሕስረት ከይትቕበሉ፣ ኦኬ፣ ኣብዚ መልሲ ኣይድልየናን እዩ። እወ፣ ስብሓንላህ፣ ስብሓንላህ፣ ረቢ ከሪም፣ ረብል ዓለሚን። እንታይ ክገብሩ እዮም መፂኦም እዞም ህግደፍ ኣብዚ ኣይፈልጥን። መሊኦም ከዓ መሊኦም ሎማዓንቲ። ካልእ ቦታ ትኸድዎ የብልኩምን። ኪዱ ናብ ካልእ ዝወሩ፣ ካልእ ዝወሩ። ስለዚ ባረከላ ፊኩም፣ ጀዛኩምላ ኸይር። ኣንቱም ታእሹም ትዛረቡ ዘለኹም ግን እዚኣ ክብለኩም ደሊ ሓደራ፣ በጃኹም ኣይትለማመጡ፣ ኣይትለምኑ። እዚኣ ንኩሉ ሸር በሉለይ፣ ተዘራረቡሉ፣ በጃኹም ተዘራረቡሉ። ከምኡ እንተጌርኩም ኢኹም ከዓ ትኸብሩ። ኣነ እመኑኒ፣ ዳሕራይሲ እንታይ ትብል ነይራ ሱዓድ በሉ ኢኹም። ከምኡ እንተጌርኩም ኢኹም ትኸብሩ። ምስ ዝኾነ እዚ ሳይኮሎጂ ነጊረኩም እየ ቅድሚ ሕጂ። ባዕልኻ ኢኻ ትኸብር፣ ባዕልኻ ኢኻ ትሓስር። ኣነ ምስ ዘሕስረኒ ሰብ ኣይለማመጥን እየ። ምክንያቱ እንታይ ይመስለኩም? ኣርዱላሂ ዋሲዓ ዝበሃል ኣሎ። መሬት ናይ ረቢ ሰፊሕ እዩ። ህዝቢ ናይ ረቢ ከዓኒ መሊኡ እዩ። በቲ ተተዓጸወ በቲ ይኽፈት። ኣማ ኣነ ኣብ ሓደ ዝሕመኒ ዘጉየኒ ኣብኡ ችክ ኣይብልን እየ ኣነ። ገዲፈዮ ጠንጢነ እየ ዝኸይድ። ስለዚ ከምኡ ይኸውን ዘለዎ፣ ክምለስ እዩ። እቲ ክብረትካ ባዕልኻ ስለ ትብል፣ ኣኽቢሩካ ዝተመለሰ ይምለስ። ብክብረት ተረኣይካ ጽቡቕ ተዘየለ ሕሱር ንባዕሉ እዩ ዝሓስር። ሕሱር ስለ ዝኾነ እዩ ዘሕስረካ። ንሕና እኳ ንፈልጥ ኢና። ክብረትናን ባዕልና ንፈልጥ እኳ ኢና። ግን ንሕና ኣክሰፕት ክንገብሮ የብልናን። እንዳተበደልካ እንዳተወጻዕኻ ኣክሰፕት ምግባር ነቲ ዝብድል ዘሎ ሕማቕ ሲግናል ኢኻ ትቦ ዘለኻ። ውቃዓኒ፣ ጸረፈኒ፣ በድለኒ፣ ድላይካ ግበር እዩ፣ ከምኡ እዩ ዝመስሎ። ስለዚ ስኻ ኖ፣ ስቶፕ ክትብሎ ኣለካ። ስቶፕ ኣይከውንን እዩ። ስቶፕ፣ ጠጠው በል። ኩሉ ሕጊ ኣለዎ። ከምኡ እየ ክብለኩም ደልየ። ኣጆኹም በርትዑ። ዝመጽእ ዝሓይሽ ክኸውን እዩ ብሓይሊ ረቢ። እዚ ግን ኣብ ግምት ክንእትዎ ኣለና። ብሕልፊ ሓድሽ ትውልዲ፣ እቶም ሓቀኛ ፖለቲከኛታት ከዓ ንትግራይ ዝሓልዩ፣ እቶም ኣብ ሓቀኛታት ሜድያ ዘለዉ ከዓ ንትግራይ ዝሓልዩ፣ ንትግራይ ዝሓስቡ፣ ንህዝቢ ትግራይ ዝሓስቡ ንሳቶም ኢና ንዓኣቶም ክንድግፎም ዘለና። እዞም ኣሕዋትና፣ ኣሕዋትና፣ ኣሕዋትና ዝብሉ ዝውዕሉ ግን ይኺዱ፣ ምስ ኣሕዋቶም ይኺዱ፣ ተወዲኡ። ንሕና ንዓና ኣየድልዩናን እዮም እዞም ከምዚኦም ሰባት። ይሕርሩና ኣለዉ ከምኡ እንዳበሉ። ስለዚ وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.